ኤርትራ፣ ንመላእ ህዝቢ ኤርትራ ርሑስ በዓል ፋሲካ፣ ብፍላይ ድማ ንኣመንቲ ክርስትና እንቋዕ ጾመ ልጓም ፈትሓልኩም እናበልና ፍሉይ መደባትና ንቕጽል ኣለና። ካብዚ ብምቕጻል እውን ጋሻ ኣብ ስቱድዮና ዓዲምና ኣለና። መርጌታ ሄኖክ ገብረ ሚካኤል እዩ ዝበሃል። መርጌታ ሄኖክ ገብረ ሚካኤል ሓደ ካብቶም ኣብ ቋንቋን ታሪኽን ባህልን ኣዝዮም ጻዕሪ ዘካየዱ፣ ብዙሕ ኣበርክቶ ዝገብሩ ዘለዉ እዩ። ዛጊት ልዕሊ 52 ዝኾኑ መጻሕፍቲ ኣፍርዮም ኣለዉ። ብዘይካዚ ድማ ዓበይቲ ናብ ቋንቋን መዝገበ ቃላትን እውን ኣተኪሮም ዘዳለዉ እዮም። ናይ ሎሚ ትኹረትና ቋንቋ ከመይ ዝኣመሰለ እዩ፣ ንሕብረተሰብ ኣብ ማሕበራዊ ክብርታቱ ዝሃንጾ ተራ ግደን ኣስተዋጽኦን ክሳብ ክንደይ እዩ ንዝምልከት ክንድህስስ ኢና። ምክትታልኩም ንዕድም። መርጌታ፣ እንቋዕ ጾመ ልጓም ፈትሓልኩም፣ እንቋዕ ናብ ብርሃነ ትንሳኤ ኣብጽሓኩም እናበልና፣ ኣብ ድኻምን ኣብ ጥልቀትን ሓዲርኩም ብቐጥታ ናብ ስቱድዮና መጺኹም ስለ ዝገበርኩም ኣስተዋጽኦ ኸኣ ነመስግን። ብምቕጻል፣ ቋንቋ ምናልባት ብዝተፈላለዩ ተንተንቲ ይኹኑ ገለጽቲ ዝተፈላለየ መግለጺታት ይወሃቦ እዩ እሞ፣ ንሓደ ሕብረተሰብ እንታይ እዩ ዘገድሶ? የቐንየለይ። ብሩኽ በዓል ፋሲካ ግበረልና። ቋንቋ ንሓደ ሕብረተሰብ ክረዳዳእ ተኾይኑ፣ ክመሓዳደር ተኾይኑ፣ ቀያዲ እዩ፣ ሰራዒ እዩ። ብዘይ ቋንቋ ዋላ ሓደ ነገር ክገብር ኣይክእልን እዩ። ኣሳታፊ እዩ። ብሕልፊ እቲ ቋንቋ ምዕሩይ ቋንቋ፣ ስኑድ፣ ኣብ ክፍሊ፣ ኣብ ቤት ትምህርቲ ዝወሃብ ቋንቋ እንተኾይኑ፣ ካብ ዝነኣሰ ክሳብ ዝዓበየ ዝፈልጦን ዝምሃሮን ዝረዳድኣሉን ቋንቋ ንብል። ብዘይ ቋንቋ ድማ ወዲ ሰብ ክመሓደር ኣይክእልን እዩ። ኣሽምባይ ወዲ ሰብ፣ እንስሳ እውን በቲ ናቶም ዝንቅውዎን ዝህብዎን ዓይነት ኣረዳድኣ ብኡ እዮም ዝመሓዳደሩ። ስለዚ ቋንቋ ንደቂ ሰባት መመሓዳደሪኦም ክኸውን ዝተዋህበ ሃብቲ እዩ። ብልክዕ፣ ምኽንያቱ እቲ መራኸቢ እዩ፣ ብዓብዩ ድማ መረዳድኢ እዩ። ሓደ ካብቲ መሳርሒ እንብሎ እውን ብኡ ስለ ዝኾነ እዩ። ኣብ ሕብረተሰባት ከኣ ሓደ ማሕበራዊ ክብርታት ዝበሃል ኣለዉ። እወ። እዞም ማሕበራዊ ክብርታት ከኣ ብቋንቋ ዝያዳ ይዓብዩ፣ ይምዕብሉ ዝበሃል ኣሎ እሞ፣ እዚ ኸ ብኸመይ ኢኹም ትርእይዎ? እዚ ድማ ልክዕ እዩ። ሕጂ ካብ ብዙሕ ሃተፍ ንእሽተይ ከተፍ ዝበሃል ኣሎ። ኣብ ናይ ቀዳሞት ወለድና እንድሕር ርኢና ከም ምሳሌ ብሕጽር ዝበለ ቃላት ገይሮም ገላጺ ዝኾነ ንሰዓታት ከኽይድ ዝኽእል ዘረባ ብሓንቲ ምስላ ወይ ብሓንቲ ስምዕን ወርቅን ዓይነት ዝበሃል ኣሎ ቅኔ ብኣኣ ገይሮም ከም ዝረዳድኡ እቲ ሰብ ዝሰምዖም እሶም ዝሰምዑ ግዜኦም ከየጥፍኡ ብሓጺር ይዛረብሉ። እዚ እቲ ሓጺር ገላጺ ዓይነት እዩ። ከምዚ ክኸውን ድሕር ኮይኑ ግን ተፈላጥነት ክህልዎ ኣለዎ። ኩሉ ሰብ ክዛረበሉ፣ ክፈልጦ፣ ጽሑፋት ክጸሓፍሉ ኣለዎም። ከምዚ እንድሕር ኮይኑ ሽዑ ጸገም የብልካን ኣብቲ ምርዳእ። ብሕጽር ዝበለስ ግዜኻ ትቑጥብ፣ ምዕሩይ ዝኾነ ዘረባ ድማ ተካይድ። ጽቡቕ። እቶም ብሉጻት ክብርታት ኢሎም ኣብ ሕብረተሰብ ዝገልጽዎም ምስናይ፣ ስኒት፣ ፍቕሪ፣ እወ። ምክእኣል፣ ምጽዋር እዩ ዝበሃል። ልክዕ። ኣብ ዝሓለፈ መድረኻት ምናልባት ምስቲ እትጽሕፍዎ ኣብ ዘካየድኩሞ መጽናዕቲ እንታይ ኣሎ ከም ሓበሬታ ዝቐርብ ንሕብረተሰብ ኤርትራ ከኣ ዝግለጸሉ ሓደ እሱ እዩ። ልክዕ እንዲ ሕጂ ኣነ እቲ ኣብ ካልእ ከይከድኩ እቲ ዓቕሚ እውን ቋንቋ ግእዝ ስለ ዝኾነት፣ ቋንቋ ግእዝ እንተርኢናዮ ቅድሚ 11 ክፍለ ዘመን መዘራረቢ ናይ ሙሉእ ሕብረተሰብና ካብ ዝለሓተ ክሳብ ዝለዓለ እዩ ነይሩ። ካልእ ቋንቋ እውን ብዙሕ ዝፍለጥ ስለ ዘይነበረ ኣብቲ ግዜ እቲ፣ ብምዕራብ ተኺድ ብሰሜን ብደቡብ ኣብ ኣርባዕተ መኣዝን ከይድካ ቋንቋ ግእዝ ጥራይ ስለ ዝጸንሓካ ሓደ ኣብ ዝኸድካዮ ካልእ ቋንቋ ዘይፈለጥኩ ኢልካ ኣይትሽገርን ኢኻ። ማይ ዲኻ ደሊኻ፣ እንጀራ ዲኻ፣ ኣሕድሩኒ ዲኻ ክትብል ነቶም ሕብረተሰብ በታ ቋንቋ እቲኣ ትረዳዳእ ነይርካ። ደሓር ምክፍፋላት ቋንቋ ምስ መጸ እዩ እቲ ምክፍፋላት ምፍልላይ ዝመጽእ እምበር ኣወሃሃዲ እዩ፣ ኣሳታፊ እዩ። ብሕልፊ ሓንቲ እንድሕር ኮይና ቋንቋ ከምዚ እንግሊሽ ኣብ ዓለም ተፈላጥነት ረኺባ ዘላ ኣብ ዝኸድካዮ ዓዲ እንድሕር ንዓኣ ፈሊጥካ ንእለቱ ክትሰማማዕ ትኽእል። ቋንቋ ግእዝ ድማ ከም ኣብነት እየ ዝወስዳ ኣነ። ኣብዚ ከባቢና መበቆላዊ ኣብ ዓድና እያ። ኩሎም ሰባት ይዘራረቡላ ስለ ዝነበሩ ኣሳታፊት እያ። ሃብታም ኣይትብል፣ ድኻ ኣይትብል፣ ዓቢ ኣይትብል፣ ንእሽተይ ኣይትብል፣ በዛ ቋንቋ እዚኣ ይረዳዳእ ነይሩ ሰብ። ሕጂ እዚ ሱታፌ እዚ ቀሊል ሱታፌ ኣይኮነን፣ ኣይፈላልየካን እዩ፣ ሓደ እዩ ዝገብረካ። በቲ ሓደ ድማ ፍቕሪ ትምስርት፣ ክእለት ትምስርት፣ ዘጋጠመ ነገር እንተሎ ባእሲ ድዩ እውን ዕርቂ ክትምስርት፣ እቲ ቋንቋ የረዳድኣካ እሞኒ ብኡ ጌርካ ድማ ንስኻ ገላጺ ዝኾነ ዓይነት ሓሳባት ትገልጽ፣ ዕርቂ ይመጽእ፣ ስኒት ይመጽእ፣ ሱታፌ ይመጽእ፣ ሓድነት ይመጽእ። ስለዚ ቋንቋ እንከላይ መሳተፍን ሓደ ገባርን እዩ። ጽቡቕ። ኣብ ዝሓለፈ እዋናት ብዙሕ ግዜ ዳርጋ ዓበይቲ መጽሓፍቲ ናይ መዝገበ ቃላት ኣዳሊኹም ኣለኹም ክሳብ ሽዱሽተ። ምስኡ እውን ናይ ሰዋስው። ሕጂ ስለምንታይ ዝብል ሕቶ እውን ደጊመ ከቐርባ እዚኣ። እወ፣ ጽቡቕ። ኩሉ ግዜ ይዝከር እንድዩ እቲ ኣብ ሓደ ስድራ ቤት እንድሕር ኣሊኻ፣ እታ ስድራ ቤት ወይ ኣብ ሓደ ኣብ ሃገር እንተሃሊኻ ነናትካ ጸጋ ኣሎ። እቲ ነናትካ ጸጋ ሓደ ሓረስታይ ይኸውን፣ ሓደ ነዳቓይ ይኸውን፣ ሓደ ናይ ጽርበት ክኢላ ይኸውን፣ ሓደ ናይ ሓጺን ድዩ ናይ ገለ ክኢላ ይኸውን፣ ሓደ ድማ ናይ ቋንቋ ድዩ ናይ ጽሕፈት ድዩ ተውህቦ ዕድል ክህቦ ክእል እዩ። ካብቲ ዕድላት ናተይ ዕድል ኢለ ዝሓስባ እዚ መጽሓፍን ከምዚ ዓይነት ምቕራብን እዩ። ዝያዳ ንዓይ ዝተንከፈኒ ግን እቲ ኩሉ ነገራት ናይ ሃገርና እንዳዓበየ እናማዕበለ ክንሱ ኣብታ ቋንቋ ግእዝ ክንበጽሕ ግን ቁሩብ ትሕት ዝበልና ኮይኑ ተሰሚዑኒ። ኣብ ዝሓለፈ ካብቶም ወለድና ዝተወርሰ ሃብቲ ዝኣክል ዝመስል ኣለና። ግን ምስ ዝነበረ ስለ ዘየርከብናሉ፣ ስለ ዘይዳህሰስናሉ፣ ኣነ ብዓቕመይ ከዓሲ እዚኣ ሰብ ኣይሓዛን እሞ ኣብዚኣ እንተ ንእሽቶ ተበርከትኩስ ከም ሓንቲ ወፈያ ንሃገር እያ ኢለ እየ ተበጊሰ ክጽሕፍ ጀሚረ። ሕጂ እውን ኣብኣ እየ ዝቕጽል ዘለኹ። ጽቡቕ። ኣብ ዝሓለፈ ጥንታዊ ትብል ነይራ። እወ። ጥንታዊ ግን ብዘመናዊ ኣቀራርባ እዚኣ ብዙሕ ክትሓስበላ ከለኻ እውን መልሲ ተድልያ እሞ፣ እወ። ስለምንታይ ብዘመናዊ መልክዕ? ዘመናዊ ክንብል ከለና ከ እንታይ ማለት እዩ? ጽቡቕ ኣለኻ። እቲ ጥንታዊ ኩላትና ክንፈልጦ ቋንቋ ግእዝ ጥንታዊ እዩ። ዓለም ምልእቲ እውን ተቐቢላቶ ዘላ፣ ክሳብ 27 ዩኒቨርሲታት ናይ ዓለም ብቋንቋ ግእዝ ይምህራ ዘለዋ እያ። ጥንታውነቱ ምግላጽ ብዙሕ ዘድልዮ ኣይኮነን። ኣብቲ ብዘመናዊ ኢልዮ ዘለኹ ግን ኣከፋፍላ ናይቲ መጽሓፍ፣ ምዕራፍ፣ ቁጽሪ፣ ሓድሽ መስመር፣ ስርዓተ ነጥቢ፣ ኣብ ነፍሲ ወከፍ ምዕራፍ ድማ ሕቶን መልስን፣ ሕቶን መልስን ዝብል ኣዳልየሉ ኣለኹ። እቲ ሕቶን መልስን ነቲ ተማሃራይ ጽቡቕ እዩ። ይሕተት፣ ይምልሳ። ንኸጽንዕ ገብሮ፣ ንኽምልስ ይገብሮ። በዚ እየ ዘመናዊ ኢለ ኣለኹ። ጽቡቕ። ሕራይ፣ ምናልባት ሕጂ ኣብዚኣ ምእላድ ቃላት ትብል መዝገበ ቃላት ብዙሕ ኣርእስታት እውን ቀሪቡ ኣሎ። እወ። ኣቐድም ኣቢሎም ዝተፈላለዩ ጸሓፍቲ መዝገበ ቃላት፣ ማህደረ ቃላት ይብሉ ነይሮም። እወ። ማህደረ ቃላት እውን ንባዕሉ ናይ ገዛእ ርእሱ ትርጉም ኣለዎ። ምኽንያቱ ኣብ ስነ ድምፂ ይኹን ናቱ ሰዋስው ሕግታት እውን ኣለዎ። ንኹለን ክቐርብ እንተ ደኣ ኮይኑ ከዓ ብዝተፈላለየ መገዲ ክዳለው ክኽእል ኣለዎ። እወ። ነዚ ንምድላው ከዓ ሓያለ ጻዕሪ ይሓትት እዩ። ኣብ ዝሓለፈ እዋናት ከም ዝጠቐስናዮ ናትኩም መዝገበ ቃላት እውን ካብኡ ዝፍለ ኣይኮነን። ነዚ ክትገብር እንተ ደኣ ኾንካ ከዓ ሓያል ጻዕሪ ጥራሕ ዘይኮነ ምርምር የድሊ እዩ። ነዘን ምርምራት ከተካይድ ከዓ ጻዕሪ ይሓተካ ማለት እዩ። ስለዚ እዚ ጻዕርታት እዚ ከዓ ፍረ ሂቡሎ ማለት እዩ። ንምዃኑ እቲ ማህደረ ቃላት ከ ንምንታይ እዩ ዝጠቕመና? እወ፣ ማህደረ ቃላት ብሕልፊ ኣብዚ ናይ ግእዝ ወይ ኣብ ናይ ቅኔ ኣብ ክልተ መልክዕ ተሰሪዑ እዩ። ኣነ እውን ብክልተ መልክዕ ኣዳልየዮ። እቲ ሓደ መጽሓፍ፣ መጽሓፈ ግስ ዘርእወ ነባር፣ ግስን ዘርእን ነባር፣ ነዘን ሰለስተ እዚአን ዝሓዘት ነቶም ኣብ ጉባኤ ቅኔ ዘለዉ ተምሃሮ ተገልግል ኢለ ብመልክዕ ነቲ ተማሃራይ ቅኔ ኣዳልየ። ኣብ ካልኣይ ግዜ ምስ ረኸብኩ ምስ ቀጸልኩ ድማ ነቶም ኣብ ዩኒቨርሲቲታትን ኣብ ኮሌጃትን ኣብ ስነ ምርምርን ዘለዉ ተመራሚሮም ነቲ ዝሓለፈ ብራናታት ድዩ ኣብ ገዳማት ኣብ ኣድባራት ዝርከብ ፈትሾም ምእንቲ ንሃገር ከበርክቱላ ከዓኒ ነቶም ኣብ ዓለም ዘለዉ በቲ መልክዕ ናይ ዓለም ብክልተ መልክዕ ከዳሉ ፈቲነ። ሕጂ እቲ ኣብ ክልተ እዩ ዝኽፈል ማለተይ፣ እቲ ሓደ ብመንገዲ ቅኔ በቲ ናይ ቀደም ናይ ኣቦታትና ኣበሃህላ እሱ ኣብ ቦትኡ ከሎ፣ እቲ ካልኣይ ክፋል ምእላደ ቃላት ኢሉ ስም ሒዙ ዘሎ ድማ ነቶም ኣብ ምርምርን ኣብ ኮሌጃትን ዘለዉ ተመራሚሮም ነቲ ናይ ጥንቲ ዝነበረ ቅርሲ ኣብ ግብሪ ንኸውዕልዎ ኢለ ብክልተ መልክዕ ኣዳልየ ኣለኹ። ካብ ኣልዓልኩሞ እዚ ናይ ገዳማት እውን ሓደ ካብቶም ዓሚቕ መጽናዕቲ ተካይዱ ኢኹም። ንእግረ መገድና መጽሓፍ እውን ስለ ዘዳለኹም ብዙሕ መጽሓፍቲ፣ ኣብ ኤርትራ ክንደይ ገዳማት ኣሎ? እንታይ እዩ ድሕረ ባይትኡ? እንታይ ከ ኣብ ምስግጋር ታሪኽ ከ እንታይ ግደ ኣለዎ? ገዳማት ኣብ ሃገርና ምስ ግዜ ምስቲ ዝነበረ ኩነታት መግዛእትን እምበር 300 ገዳማት ከም ዝነበረ እዩ ዝንገር። ኣብዚ ግዜ እዚ ግን ኣብ ከባቢ 25 ዓበይቲ ገዳማት ቅርሰን ሒዘን፣ መነኮሳተን ሒዘን፣ ባህለን ሒዘን ይርከባ። ኣብቲ ገዳም እንተኸድካ ከምዚ ክትብሎ ጸናሕካ ከተንብብ እንድሕር ጀሚርካ ብዛዕባ ሕጊ እንዳባኡ ተሰኒዱ ብብራና ብግእዝ ይጸንሓካ፣ ብዛዕባ ፍትሒ ፍርዲ ተባኢሶም ንዝመጹ ከምዚ ሎሚ ከይኮነ ከሎ ናጽነት ከይተማእከልና ከሎና ኣብ ገዳማት እየን ዝመሓደራ ነይረን እተን ከባቢታት። ዝኾነ ጉዳይ ከጋጥም ከሎ ናብቲ ገዳም ይኸዳ፣ ኣብቲ ገዳም ከዓ ስኑድ ዝኾነ ሕጊ ኣሎ። ከምዝን ከምዝን ዝፈጸመ በዝን በዝን ይፍረድ ዝብል ስለ ዘሎ ኣብቲ ገዳም ብዛዕባ ፍትሒ ትረክብ፣ ብዛዕባ ስነ ህንጻ ከይተረፈ ኣሎ፣ ብዛዕባ ኣትክልቲ ከይተረፈ ኣሎ፣ ብዛዕባ እንስሳ ከይተረፈ ኣሎ። ክገርመካ መጽሓፍ ፊሳልጎስ ዝብል ናይዞም ኩሎም እንስሳታት ጠባዮም ከይተረፈ ዘጽንዕ መጽሓፍ ዓቂበን ንርከባ። ሕጂ ከም ዝበልካዮ ኣብ ቀዳማይ ግዜ 300 ከም ዝነበራ ክንገር ከሎ ኣብዛ ዘለናዮ እዋን ግን ኣስታት 25 ገዳማት ይርከባና። እዚኣተን ከዓ ሃብቲ ሃገር እየን። ብኽብሪ ክተሓዛ ኣለወን። ተታሒዘን እውን ዘይተተሓዛ ኣይኮናን። መጽሓፍተን ኣብ ከብሕታት ክኸውን ከም ዘሎ ተገይሩ፣ ኮድ ተዋሂብዎ ብቁጽርታት ከይጠፍእ፣ ብዙሕ ናይ ምጥፋእ ጉዳይ እውን የጋጥም ስለ ዝነበረ ብዝሓለፈ ግዜ፣ ሕጂ እኳ ኣይጠፍእን ዘሎ። ቁጽርን ኮድን ተዋሂብዎ፣ እቲ መጽሓፍ ከም ዝዕቀብ ኮይኑ፣ እቲ ኣንባቢ እውን ኣየነይቲ መጽሓፍ ኣንቢቡ፣ ክንደይ ቁጽሪ ኣንቢቡ ተረዲኡ ክመጽእ ከም ዘለዎ ይገብር። ስለዚ እቲአን ገዳማትና ኣንኢስካ ዘይጥመታ እየን፣ ቆላሕታ ዝግበረለን እዩ። ከም ተጀሚርዎ ዘሎ እውን ክቕጽል ኣለዎ ብል። ንእግሪ መንገደይ ካብ ዘከርካዮ እቲ ገዳማት ሃብቲ ሃገር፣ ቅርሲ ሃገር ስለ ዝኾነ ባህልናን ቅርስናን ኣብኡ ስለ ዝርከብ ብኽብሪ ክንሕዞ እላቦ ንእግሪ መንገደይ። ጽቡቕ። ኣብ ዝሓለፈ ቅንያት ምናልባት ዝተፈላለዩ ጸሓፍቲ ብዛዕባ እዚ ሕጊ እንዳባ ኣልዒሎም ጠቕሱ ነይሮም። ንዕኡ ምርኩስ ብምግባር ከኣ ባህሊ ሕብረተሰብ ኤርትራ ዝጠንተወ ዘመናዊ ዝብል መግለጺ ይወሃብ ነይሩ። ብዛዕባ ሕማም ለበዳ ይኹን ካልእ ኣብ ዘጋጥመሉ እውን ናይ ምውሻብ ባህሊ ሳብ 16 ክፍለ ዘመን ኣቢሉስ ከም ዝነበረ ይጥቀስ። እሞ ንእግረ መገድኹም ኣብ ታሪኽ ዝረኸብኩሞ ሓበሬታ እንታይ ኣሎ? እወ፣ ሕጂ ዋላ ብኡ እንታይ ድዩ ድብል፣ ሓንቲ ስድራ ቤት እንተሓሚማ ብሓደ ዓዲ፣ ካብቲ ሕልፍ ሕልፍ ዝብሎ ዝነበርኩ፣ ነታ ስድራ ቤት ፍሉይ ክንክን ይግበረላ በቲ ዓዲ። ዋላ ኣብ ማእኸል ዓዲ እንተ ነይራ፣ ንዓኣ ትመስል ሓንቲ ህድሞ ሓንቲ ገዛ ይስርሓላ። ዝንከባኸብዋ ሰባት፣ ማይ እንጌራ ዘምፅኡላ ይግበር። ጥዕና ተረኺባ ናብቲ ንቡር ህይወታ ምስቲ ዓዲ ትሕወስ። ኣጋጣሚ እቲ ሕማም ቀጻሊ እንድሕር ኮይኑ ግን ነታ ስድራ ቤት እቲኣ ኣብታ ዘላታ ኣብኣ ከም ትቕበር ተገይሩ እቲ ሕማም ናብ ካልእ ከም ዘይመሓላለፍ ዝገብር ሕጊ እውን ኣብ ገዳማትና ኣሎ። ስለዚ ብዙሕ ሃብታም ታሪኽ እዩ ዘለና። ልክዕ። ሕራይ ክምለስ፣ መርጌታ ናብታ ቅድም ኣቢለ ዘልዓልኳ ሕቶ፣ ኣብዚ ቀረባ ግዜ እዛ ምእላደ ቃላት ትብል መዝገበ ቃላት ወይ ድማ እቲ ማህደረ ቃላት እውን ንምሕትመት ኣቕሪብኩም ኣለኹም። ቅድሚኡ ግን ካብ ትውፊት ዝወረስናዮ ኣቦታትና ዝጥቀመሉ ዝነበሩ ጉዳያት ኣብ ምፍታሕ ይኹን ጉዳያት ኣብ ምእማን ይኹን፣ ሓሳባቶም ብዝቐለለ መገዲ ኣብ ምግላጽ ዝነበሮም እውን ኣብ መጽሓፍትኹም ጠቒስኩሞ ነይርኩም። እስከ ከም ኣብነት ክንጠቅስ። እወ፣ ልክዕ ከምቲ ብትግርኛ ምስላ ንዛረቦ፣ እቲ ኣብ ቋንቋ ትግርኛ ዘሎ ኩሉ ሰብ እዩ ዝፈልጦ። ንኣብነት፣ ጥንታዊ ምሳሌ ትብል ብሊቀ መዘምራን ሞገስ ዕቁበ ጊዮርጊስ ዝተጻሕፈት ኣላ። እሶም ክወስድዎ ከለዉ ግን ካብ ግእዝ እዮም ወሲዶሞ። ምኽንያቱ ቅድሚ 11 ክፍለ ዘመንሲ ብግእዝ ይዘረባ ነይሩ እምበር ብትግርኛ ኣይነበረን። ክትርጉሞ ድማ ልክዕ ሓደ እዩ ዝመስል። ንኣብነት ሓንቲ እንድሕር ወሲድና፣ እንታይ ንብል? ባእል በንዋዩ ነዳይ በጥበቡ ይትቃረቡ። ባእል በንዋዩ ነዳይ በጥበቡ ይትቃረቡ። እዚ ግእዝ እንድዩ። ኣብቲ ትግርኛ ክንመጽእ ከለና ከዓኒ ሃብታም ብገንዘቡ ድኻ ብጥበቡ ይራኸቡ። እቲ ግጥሚ እውን ኣይፈርስን እዩ። ባእል በንዋዩ፣ ነዳይ በጥበቡ። ባእል ማለት ሃብታም ማለት እዩ። ነዳይ ማለት ከዓ ድኻ ማለት እዩ። ባእል በንዋዩ፣ እቲ ሃብታም ብገንዘቡ፣ ነዳይ በጥበቡ፣ እቲ ድኻ ድማ ብጥበቡ ይትቃረቡ። ክልቲኦም እዚኣቶም ሕጂ በቲ ግእዝ ጌርካ ክተቕርቦን በቲ ትግርኛ ጌርካ ክተቕርቦን፣ እዚ ከዓ እቲ ኣሳታፊ እዩ፣ ሓደ ይገብር እዩ ዘብል በዚ እዩ። ስለዚ ድማ እቲ ቋንቋ እዚ ክኸብር ክዕቀብ ከምዚ ንብሎ ዘለና፣ እዚ ንኣብነት ናይ ሎመዓልቲ በዓለ ፋሲካ ብዛዕባ ቋንቋ ግእዝ ክንዛረብ ከለና ሲ ሙሉእ ሕብረተሰብና ብጣዕሚ ተሓጒሱ ከም ዝውዕል ርዱእ እዩ። ንእግረ መገደይ ግን ሓንቲ ሕቶ ኣላትኒ መርጌታ። ምናልባት ሕጂ ብዙሕ እዋን ዝለዓል ኣርእስቲ እንድዩ። እወ። ንስኹም እንታይ ባህሊ ኢኻ ተመሪቕካ ብግእዝ? እወ። ኣቕዋም ኢኻ ከዓ ትምህር። ኣቕዋም ኣብ ትምህረሉ ከዓ ነዚ ከም ዝኣመሰለ ግምጃታት ሃገር ዝኾነ መፅሓፍቲ ከዓ ተሰናድእ። ከመይ እዩ ዝመፅእ እቲ ምትእስሳሩ? እወ፣ ሓቅኻ ኢኻ። ነናትካ ጸጋ ኣለዎ። ዋላ እኳ ነቲ ሓደ ብሰርቲፊኬት ድዩ፣ ብዲግሪ ድዩ፣ ብዲፕሎማ ድዩ፣ ብኻልእ ማስተርስ ድዩ ተመረቐሉ እምበሪ፣ ዝንባለ ክህልወካ ክእል እዩ። እዚኣ ጎዲላ ኣላ ኢልካ ትሓስባ ነገር እውን ክትህሉ ትኽእል እያ። ሽዑ ነቲ ዝተምሃርካዮ ኣብ ቦትኡ እናሃለወ ከሎ፣ ነታ ተሪፋ ወይ ጎዲላ ኢልካ ዝሓሰብካያ ክትምልእ ኢልካ እውን ትፍትን ኢኻ። ሓቂ እዩ ትብሎ ዘለኻ፣ ኣነ ምሁር ናይ ኣቋቋም፣ ብኣቋቋም ናይ ያሬድ ኣቋቋም ዝተመረቕኩ ሰብ ብሰርቲፊኬት እየ። ግእዝሲ ኣይቋንቋኻን እዩ፣ መምህር ቅኔ ኣይኮንካን ትብለኒ ሓቅኻ ኢኻ። ይበሃል ከኣ፣ ደይበሃል ኣይኮነን። ግን እታ ቋንቋ ግእዝ ሃብትና ርስትና ናይ ወለድና ክንሳ፣ ኣይተሓዘለይ ይቕሬታ። ከምዚ ቁሩብ ተዳኺማ ሰብ ስኢና ኢለ ስለ ዝሓሰብኩ፣ በቲ ድኹም ዓቕመይ ኣብዚኣ ከበርክት ኣለኒ። ነቶም ኣዝዮም ምሁራን መምህራነይን ሊቃውንትን ድማኒ ከም ዝለዓዓሉ፣ ከም ዝትንስኡ፣ ከም ዝብገሱስ ክገብሮም እየ ብምባል ጀሚረ እየ። ምስ ጀመርኩ ከዓኒ ምቁር እዩ ብጣዕሚ። ኣነ ነዛ ጥንታዊ ግእዝ ብዘመናዊ ኣቀራርባ ቁጽሪ 1 ንዓኣ ምስ ጸሓፍኩ ከቋርጽ እየ ሓሲበ ነይረ። እንተረኣኻዮ ግን ሕብረተሰብና ናይ ብሓቂ ብቴሌፎን ዝድውለልካ ድዩ፣ ሞራል ዝህበካ ድዩ፣ እንታይ ክንሕግዘካ ዝብል ድዩ፣ ኣብዚ ምጽሓፍ ድዩ፣ ኣብ ፕሪንት ድዩ፣ ኣብ ኮፒ ድዩ፣ ዝያዳ እቲ ተስፍኡ፣ ተስፋ ናይቲ ጠፊኡ ዝነበረ ቋንቋና ከምዚ ጌርካ ከተበጋግስ ከለኻሲ ዕድመን ጥዕናን ሃብካ። ብጣዕሚ ኢና ንሕበን ብኣኻ። መልክዖም ዘይትፈልጦም፣ መልክዕካ ዘይፈልጡኻ ኣብ ርሑቕ ሃገር ዘለዉ ከምዚ ገይሮም ክድውሉልካ ከለዉ ኣየደቅሰካን እዩ። መዓልቲ ተሪፉ እቲ ስሩዕ ግዜኻሲ ዋላ ብለይቲ ድቃስ ይኸልኣካ። ሕጂ እውን ከም ትሪኦ ዘለኻ ናይዘን ሓሙሽተ መጻሕፍቲ ጽምዋ ንምርምርን ንተመራመርትን ብቐሊል ክርድእዎ ከም ዝኽእሉን ኢለ እጽሕፍ ኣለኹ፣ ኣይተወደአትን። ኣብ ምሳኻ ዘላ መጽሓፍ ተስፋ ኣለኒ። ስለዚ እቲ ቋንቋ ጽቡቕ ስለ ዝኾነ፣ ዋላ እኳ ናይ ኣቋቋም ምሁር ብኣቋቋም ዝተመረቕኩ እኹን ከምቲ ኩሉ ሰብ ዝፈልጠኒ እምበሪ፣ እቲ ቋንቋ ግእዝ እውን ኣቋቋም ንባዕሉ ግእዝ እዩ። 20 ዓመት ኣቋቋም ክመሃር ከለኹስ 20 ዓመት ግእዝ ተማሂረ ኣለኹ ማለት እዩ። ስለዚ ሕጂ ካልእ ቋንቋ ኣይኮነን። ተወራራሳይ። ተወራራሳይ ስለ ዝኾነ፣ እሱ እዩ። እቶም ዝያዳ ምሁራን ዘለዉ ድማ በዚ ኣጋጣሚ ክንዕድሞም እፈቱ። ካብዚ ናተይ ንላዕሊ ከበርክቱ፣ ኣነ ጀማራይ እምበር ወዳኢ ከም ዘይኮንኩ፣ ቋንቋ ግእዝ ድማ ካብ ባሕሪ ብጭልፋ እዩ። እዚ ተሰሪሑ ዘሎሲ፣ ልዕሊ ሚልዮን መጽሓፍቲ ክጸሓፉ ስለ ዝኽእሉ ብቋንቋ ግእዝ፣ ኩሎም ሰባት ከበርክቱ ዕድመ ቅርብ ወገነይ። ጽቡቕ፣ ምናልባት ሕጽር ዝበለ ዕላል ኢና ክንገብር ዓዲመካ ሎሚ። እወ። ኣብ መወዳእታ ከነጠቓልል እውን ስለ ዘለና፣ ሒዝካ ዘለኻ ናይ ጻዕርታትን መደባት ስራሕን በቲ ሓደ፣ በቲ ካልእ ከኣ ንእግረ መገድኻ በዚ ኣጋጣሚ ተመሓላልፎ መልእኽቲ ንዓኻ ዕድል ክበካ እየ። እግዚኣብሔር ሃበለይ። እግዚኣብሔር ኣምላኽ እዚ ዘንጸላልወልና ዘሎ ሕማም ቀንጢጡ፣ ብዛዕባ እዚ ንዛረቦ ዘለና ቅርሲ ሃገርናን ባህሊ ሃገርናን ሱታፌ ህዝብናን ኣዳዕዲዕና ክንዘራረብ ክገብረልና ንእግዚኣብሔር ንተስፋና። ብተወሳኺ ከይዘከርኮን ክሓልፍ ዘይደሊ ክልተ ዓበይቲ ናይ ግእዝ መመንጨዊ ኣብያተ ትምህርቲ ኣብዚ ማእከል ከተማና ከም ዘለዋ ክዝክር እደሊ። ሓደ ኣሓዳሪ ቤት ትምህርቲ ፍኖተ ብርሃን ኣብ ከባቢ ገዛ ከነሻ ዝርከብ፣ ትምህርቲ ቅኔ፣ ኣቋቋም፣ መጽሓፍ፣ ጾመ ድጓ፣ ድጓ ብምሉእ እቲ ዜማ፣ ቅዳሴ፣ ነዚኣቶም ዘማእከለ ትምህርቲ ይህብ ኣሎ። ብዓቢኡ ድማ ኮሌጅ ደብረ ሲና ቅድስት ስላሴ ዕዳጋ ሓሙስ ኣስታት 250 ተምሃሮ ናይ ግእዝ የፍርየና ስለ ዘሎ፣ እዚ ተበጊስኩምሉ ዘለኹም ቋንቋ ግእዝ ብተስፋ ክንጽበዮ ናይ ብሓቂ ብዙሓት ምሁራት ዘፍርያ ክልተ ኣብያተ ትምህርቲ ኣለዋና እሞ፣ ነዚኣተን ድማ ዝምልከቶ ኣካል ኣብ ዝለዓለ ደረጃ ከብጽሐን ቋንቋናን ባህልናን ሕብረትናን ክሰፍሕ ለበዋ የመሓላልፍ። የቐንየለይ። ሕራይ፣ ንሕና እውን ሓሳብ ልብኹም ክሰምር ተስፋ ንገብር። ምኽንያቱ ሃብቲ ናይ ቋንቋ ንሓደ ሕብረተሰብ ብስኒት፣ ብምክብባር፣ ብምጽውዋር ስልጡን ኣብ ምዃን ዝሕግዝ ሓይሊ ስለ ዘለዎ። ደጊመ እንቋዕ ሓጎሰና። ካብዚ ዘለኻዮ ክትብርትዕ ድማ ተስፋ ገብር። እንቋዕ ጾመ ልጓም ፈትሓልካ። ርሑስ በዓለ ትንሳኤ ከኣ ይግበረልካ። ዝኸበርኩም ተኸታተልትና፣ ምስ መርጌታ ሄኖክ ገብረሚካኤል ዘካየድናዮ ዕላል በዚ ንዛዝም። ምስ ተሪፉ ዘሎ መደባትና ክትከታተሉ ድማ ብኽብሪ ዕድም። ብወገንና ብሩኽ መዓልቲ። በዓል ፋሲካ። ፋሲጋ ንመላእ ህዝቢ ኤርትራን ሓይልታት ምክልኻሉን ብፍላይ ድማ ንኣመንቲ ክርስትና እንቋዕ ጾመ ልጓምኩም ፈትሓልኩም እናበልና፣ ሎሚ ኣብዚ ተዋሂቡልና ዘሎ ግዜ ምስ ጉጅለ ባህሊ ቢሻ ኢና ክንዘናጋዕ። ቅድሚኡ ግን እዚ መደብ እዚ ካብቲ ሰፊሕ መደባት ኤሪ ቲቪ እዩ ክኸውን። ጉጅለ ባህሊ ቢሻ ድማ ልዑል ምድላዋቶም ገይሮም መጺኦም ስለ ዘለዉ ሓቢርና ምክትታልኩም ኣይፈለየና እንዳበልና ናብ ጉጅለ ባህሊ ቢሻ ከብለኩም። ህይወት ዓባያ ሓንሳብ ዘይትድገም፣ ምእንቲ ክንገብራ ኣንጻር ሕማም ንቅደም። ኢደይ ኢድካ ንበል ብዘሎ ዓቕምና፣ ዘይንኽእሎ የለን ንሕና ተሰሚርና። ከይንሳነን ኣቦይን፣ ከይንሳነን ኣደይን፣ ከይንሳነን ወደይን፣ ከይንሳነን ጓለይን። ላሳላ ላምር ወላ በለ ተኣምር፣ ሕማም ኩምኩም ሓላ ኣዳም ግል ደምር፣ ሓይዝ ትሓምቕ ለበላ እንደ ሰኒ ኣሌላ፣ ህቱቱ ለዓቕል ልግል ደሓን ቀዋቅል፣ ግል ይሕገለከ እንታ ወድዓጀ ለዘት እምበሌከ ሚባል ኣርሓቸ፣ ግል ይሰነከ እንታቱ ደፋጀ፣ ግል ይሕገለከ ወድምየ ወስነቸ። ሹኪንግ ሎካማ ባር መኪናማ ሉሻ ካሻ ናሲባ ዳንኪን ዳሪዲና ኦዳደ ኮጎ ሻኬ ቡቢንጌ ላላ ሱሉ መጎዳሲ ሳማራ ቡፌኒና ጋራንጌ ጅናንጌ ኢባድኒ ማሲ ኡላንጌ ኬበሳንጌ ኢባድኒ ማሲ ዳርጋንጋ ኣኬቴ ኢባድኒ ማሲ ኦሳማንጌ ኮዳንጌቴ ኢባድኒ ማሲ ከይንሳን ኣነን ስድራይን ከይንሳን ወድምየ ወስነቸ ከይንሳን ኣጋራንጌና ጅናንጌና ከይንሳን። إذن المشاهدون الأفاضل، لا زلنا نتواصل وإياكم وهذا اليوم المفتوح بمناسبة عيد الفصح المبارك، أعاده الله علينا وعليكم وعلى الوطن باليمن والخير والبركات. وستكون لدينا مجموعة من التهاني. ዮሃና፣ ክንብል ዶ ዘን መፅያናና ዘለዋ ሳምራዊት? ኣራይ ቅሳነት ገብረ መስቀል ካብ ኣስመራ፣ መብርቢ ዝፈትዎ ወላዲየይ ገብረ መስቀል ኣርኣያ፣ ንወላዲተይ ብረኽቲ ወልደ ሚካኤል፣ ኣብ ጀርመን እትርከብ ሓፍተይ ዮርዳኖስ ገብረ መስቀል፣ ናብ ሆላንድ ትርከብ ሓፍተይ ሸዊት ገብረ መስቀል ምስ ሰብኣያን ደቃን፣ ከምኡ እውን ኣልጋነሽ ሓፍተይ ምስ ሰብኣያን ደቃን፣ ናብ ኣዲስ ኣበባ ትርከብ ሓፍተይ ሰምሃር ገብረ መስቀል፣ ናብ ሱዳን ትርከብ ዮሃና ገብረ መስቀል፣ ንወርቁ ሓፍተይ ምስ ጓላን፣ የልሃና መድሃኔ ምስ ስምረት ገብረ መስቀል፣ ንብልቢ ዝፈትዎ ክቡር በዓል ቤተይ ንጉሰ ምስ ሚኮ ወደይ፣ ንሓማተይ ፀሃይነሽ ሃይለ ምስ ኣብ ኣዲስ ኣበባ እትርከብ ንዕልተይ ዮርዳኖስ ምስ ሰብኣያ ዳዊት፣ ንሳራ፣ ንኖሆም ኣብርሃምን ምስ ኩሎም ሰበይቱን ደቁን ኢላትና ኣላ ቅሳነት ገብረ መስቀል። ዮናስ ሃይለ ነዲኡ መኣዛ ቃልኣብ፣ ንደቁ ሩት ናኦሚ ኣብ ዓዲ እንግሊዝ ከተማ ማንቸስተር ትነብር፣ ጽገሬዳ ዮሃንስ ኣብ ለንደን ትነብር ሓፍቱ ሰላማዊት ሃይሉ፣ ንኹሎም ስድራ ቤቱን ዮሃና ኢሉ ኣሎ። ከምኡ እውን መምህር ኢሳቅ ወልደ ጊዮርጊስ ንኣዲኡ ኣበባ ማቴዎስ፣ ንበዓልቲ ቤቱ ትርሓስን ሓማቱን፣ ንጓሉ ደሊና ኢሳቅን ንዓርኩ እመሃ ተድላን፣ ከምኡ እውን ንኹሎም ኣብ ውሽጥን ወፃእን ዘለዉ ኣሕዋቱ መሳርቱን እንቋዕ ኣብቅዓና ይብሉ። ራህዋ ክብሮም ካብ ኣስመራ፣ ነቦይ ክብሮም ኣሮን፣ ነደይ ለምለም ሃብተ ስላሴ፣ ንኹሎም ኣብ ውሽጥን ኣብ ወፃእን ዘለዉ የሕዋተይን የሕሞትሙተይን ሓማተይን ሓሞይን ኢላትና ኣላ ራህዋ። ሴም ጌታቸው ንክቡር ኣቦይ ቀሺ በላይ ፍትዊ ምስ ስድሮኦም፣ ከምኡ እውን ንኹሎም ሰራሕተኛታት ትካል ምቁር ሕብስትን ፎርኖን ብስራት እንቋዕ ንብርሃነ ትንሳኤ ብሰላም ኣብጽሓኩም ይብል። ኣለክ ድዩ ናይ ዮሃና ተወሳኺ? ወዲ ኣለኹ ኣነ። إذن المشاهدون الأفاضل، لا زلنا نتواصل معكم وهذا اليوم المفتوح. الفقرات التالية ستكون الآن عقب هذا التعريف مباشرة ستكون هناك أغنية بلغة البلين، وعقب ذلك قصيدة للشاعر أول سعيد، ومن ثم مقابلة مع الفنان عبد القادر بلوح. ዝኸበርኩም ተኸታተልትና፣ ርሑስ በዓል ትንሳኤ እናበልኩ መደባትና ጌና ቀጻሊ እዩ ዘሎ። ዝቕጽል ትሕዝቶ መደብና ድማ ቀጺላ ትቐርብ ደርፊ ብቋንቋ ቢሌንያ ክትከውን፣ ከምኡ ድማ ግጥሚ ብኣወል ስዒድ ኣላትና። ቀጺላ ድማ ዕላል ምስ ስነ ጥበባዊ ወዲ ብሉሕ ክህልወና እዩ። ሰናይ ምክትታል። ደጊመ ደጋጊመ ርሑስ በዓል ትንሳኤ ንኹልና። ዓጀይ ሰትየናኹም ምን መኒ፣ ኻን ሰትየናኹም ምን መኒ፣ ዓጀይ ሰትየናኹም ምን መኒ፣ ኻን ሰትየናኹም ምን መኒ፣ ካብተውም ምናከን ወንቀርድኖ፣ እሽቃሽ በሰንደለ ወለይድኖ፣ ዓጀይ ሰትየናኹም ምን መኒ፣ ኻን ሰትየናኹም ምን መኒ፣ ዓጀይ ሰትየናኹም ምን መኒ፣ ኻን ሰትየናኹም ምን መኒ፣ ካብተውም ምናከን ወንቀርድኖ፣ እሽቃሽ በሰንደለ ወለይድኖ። ከበርኒ ናይሮ ለሰንበር ግርገፍ፣ ግርጋስ ሺበንደ ሰሉ ሰሊን ክልት፣ ገንጂ ሰገው ጋብኔ ስዋሰንትል፣ ድራት ክኬ ኹትግን ዳደኹት። ሕጀት ይዱ ወግሪ ክኻንሰላ፣ ዓላላ ንንጋ ኹርሽ ኻርተላ፣ መርወት ይኹለማ ንናንተላ፣ ዳም ከንቶ ዳም ድውስ ሰርጎ፣ ድውስ ሰርጎ፣ ይድኩ ዲር መቕረሕኒ መርጎ፣ ድውስ ሰርጎ፣ ድውስ ሰርጎ፣ ይድኩ ዲር መቕረሕኒ መርጎ። ዓጀይ ሰትየናኹም ምን መኒ፣ ክኻን ሰትየናኹም ምን መኒ፣ ናኹም መን መኒ፣ ሓጃይ ሰትየ ናኹም መን መኒ፣ ክኻን ሰትየ ናኹም መን መኒ። ካብተውምና ከን ወንቀርድኖ፣ እሽቀስ ፈሰንደለ ወለይድኖ፣ ሓጃይ ሰትየ ናኹም መን መኒ፣ ክኻን ሰትየ ናኹም መን መኒ፣ ሓጃይ ሰትየ ናኹም መን መኒ፣ ክኻን ሰትየ ናኹም መን መኒ። ካብተውምና ከን ወንቀርድኖ፣ እሽቀስ ፈሰንደለ ወለይድኖ። ከበርኒ ናይሮ ለሰንበር ግርገፍልት፣ ግርጋስ ሺበንዴ ሶኑ ሰሊን ክልት፣ ገንጂ ሰገው ጋብኔስ ዋሰንትልት፣ ድራት ብከ ኹትግን ዳደኹት። ሕጀት ይቱ ወግሪ ክኻንሰላ፣ ዕላላ ንጋ ኹርሽ ኻርተላ፣ መርወት ይኹለ ማሕን ናንተላ፣ ዳም ከንደ ዳም ናንሰላ። ድውሰርጎ፣ ድውሰርጎ፣ ይድኩ ዲር መቕርሕኒ መርጎ። ድውሰርጎ፣ ድውሰርጎ፣ ይድኩ ዲር መቕርሕኒ መርጎ። ሺወንዴለ የኸው ሺወንዴላ፣ ሺወንዴለ ይከው ሐደገላ፣ ለኸል ጥርግሲ ይኹየንዴላ። ንርታሚት ልትርጅን ኢልት ምንሰጊ፣ ይትከደን የደምኪ። ንርታሚት ልትርጅን ኢልት ምንሰጊ፣ ይትከደን የደምኪ። ሺወንዴለ የኸው ሺወንዴላ፣ ድወንዴለ ይከው ሐደገላ፣ ለኸል ጥርግሲ ይኹየንዴላ። ንርታሚት ልትርጅን ኢልት ምንሰጊ፣ ይትከደን የደምኪ። ንርታሚት ልትርጅን ኢልት ምንሰጊ፣ ይትከደን የደምኪ።